ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ዝተመስገነ ይኹን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። እዛ ዛንታ ምኽሪ ስለ ዝደልየላ ምኽርኹም ኣብ ናይ ኮመንት መፅሓፍ ቦታ ምፅሓፍ ኣይትሕመቑ። ናብቲ ዛንታ ከብለኩም ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ሰናይ ምክትታል። ምስ ናትና ናይ ሕክምና ዶክተር ናብ ጥልቂ ፍቕሪ ኣትያ። ናይ ሎማዓንቲ ናይ ማኪ ሚድያ ታሪክ ዘካፍለና ኣብ ከቢድ ስምዒት ኣለኹ እንዳበለ ንመፍትሒ ሓሳብ ክብል ናባና መፂኡ ኣሎ። ናይ ኣርባዕተ ቆልዑት ኣቦ እንትኸውን ሰለስተ ደቂ ተባዕትዮን ሓንቲ ጓል ኣንስተይትን ብሓዳረይ ምኽንያት ረኺበ እየ። ቅድሚ ዓመታት ኣነን በዓልቲ ገዛይን ዝተራኸብናሉ ኣብ ጃል ሜዳ እዩ። ኣብ በዓሉ ወፂና እንተለና ተላሊና። ኣብቲ ሰዓት ምኽንያት ፈጢራ ቀሪባትኒ። ኣብቲ ሰዓት ስልኪ ተቀያይርና፣ ተደዋዊልና፣ ተራኺብና። ካብኡ ድሕሪ ግዜ እውን ሓዳር መስረትና። ናይ ብሓቂ እየ ዝብለኩም፣ ቅድሚ ቁሩብ ግዜ ካብ ናተይ ፍቕሪ ንላዕሊ ናታ ንዓይ ንዝነበራ ፍቕሪ እዩ ዝገድድ ነይሩ። ብጣዕሚ ከም ትፈትወኒ፣ ብዘይካ ኣነ ካሊእ ሰብ ከም ዘይትምነ ትዛረበኒ ነይራ። ኣነ እውን እንተኾንኩ ናይ ብልቢ እየ ዘፍቅራ። ንፍቕሪ ክኸውን ክንዲ ዘለኒ ኮይነ እየ ኢለ እየ ዝሓስብ። ንኽንምርዖ ጠይቐያ። ናብ ህይወተይ ኣካል እውን ገይረያ እየ። ቁጡዕ ኣይኮንኩን። ብጣዕሚ ዝተረጋጋእኹ ሰብ እንትኸውን ዓርሰይ ዝሕሉ፣ ንቤተሰበይ እውን ብደንቢ ግዘ ዝህብ ሓዳረይ መኽበሪ ኮይነ ንዓመታት ነይረ እየ። በዓልቲ ቤተይ እውን ልክዕ ኸማይ ንዓይ ተፍቅረንን እተኽብረንን እያ ነይራ። ሓዳርና ብቆልዑትናን ብስራሕናን ተባሪኹልና ገዛና ተመሓየሸ። ካብ ገዛ ክራይ ወፂና ናብ ናይ ባዕልና ገዛ፣ ካብ ናይ ታክሲ ሰልፊ ናብ ናይ ነናይ ባዕልና መኪና ህይወትና ተለወጠ። ኣብ ናይ ገዛና ዝነበረ ፍሉይ ታሓጓስ ብሓደ ነገር ተለከመ። ዝኹሉ ሃፍቲ፣ ዝኹሉ ደስታ፣ እዞም ኩሎም ቆልዑት ኣፍሪና እንተለና፣ ኣነ ግና ጥዕና ስኢነ። ንፍቕሪ ርክብና ከም ቀደሙ ጠንኪሩ ክኸይድ ትምኒተይ ዋላ እንተነበረ፣ ምኽንያቱ ብዘይፍለጥክዎ ኩነታት ስንፈት ኣጋጢሙኒ። እቲ ናይ ቀደም ጥንካረይ ካብ መዓልቲ ናብ መዓልቲ ምስ ሰኣንክዎ፣ ናይ ስነ ልቦና ጸገም ገጠመኒ። ድሕሪ እዚ እቲ ሕክምና ምስ ገበርኩ፣ ምስ ቴስትሮም ዝተተሓዘ ምዃኑ ፈሊጠ፣ ንእኡ ንምምዕራይ ናብ ሓኻይመይ ምኽርታት እንዳገበርኩ እንዳተግበርኩን ክነብር ጀሚረ። እዚ ኩሉ እንትኾን በዓልቲ ቤተይ ካባይ ተይተፈለየት ብጥንካረ ምሳይ ተጓዓዘት። ኣነ እውን ኣብቲ ናይ ሕማመይ ግዘ ብጣዕሚ ጠንኪራ ኣብ ጎነይ እንትሪኣ ናይ ብሓቂ ከምቲ ናይ ቅድሚ ሕዚ ናብ ጥዕናይ ንምምላስ ጻዕርን ፈተናይን እናቐጸለ ነቲ መፍትሒ ንምርካብ እውን ናብ ብዙሓት ሓኻይም ናብ ብዙሓት ቦታ ተጓዒዘ። ድሕሪ ናይ ነዊሕ ጉዕዞ ግና ካብ በዓልቲ ቤተይ ፍጹም ዘይጽበዮን ፍጹም ዘይሓሰብክዎን ነገር ዝኾነ ግብሪ ክትገብር ረኸብክዋ። ምስ ናትና ናይ ሕክምና ዶክተር ናብ ጥልቂ ፍቕሪ ኣትያ። እዚ ኩነታት ካብ ሰብ ዘይኮነ ሰሚዐዮ ብናይ ባዕለይ የዒንቲ ሪአ ዘረጋገጽክዎ ነገር እዩ። ናይ ብሓቂ ምስባር፣ ናይ ብሓቂ ዓብዪ ሓዘን፣ ናይ ሓቂ ናይ ስቓይ ቃንዛ፣ ብዙሓት ስምዒታት ተሰምዑኒ። ኣብዚ ሰዓት ናይ በቐል ስምዒት ተፈታተነኒ። ናይ ዝፈትዎም ደቀይ ኩነታት ካብ ብዙሕ ውሳነታት ንኽቑጠብ፣ ሕዚ ጥርጣረይ ብዙሕ ኮይኑ እዩ ሓኪመይ ዝብሎ ዝነበርኩ። ዝሕበኒ ዝነበረ መድሓኒት ክጠራጠር ጀሚረ። እቲ ምስቲ ዶክተር ዝነበራ ርክብ ካብ መዓዝ ከም ዝተጀመረ ንምፍላጥ ተሸጊረ። እቲ ዶክተር ናይ ብሓቂ ሓኪም ድዩ? ትኽክለኛ መድሓኒት ድዩ ኸ ዝህበኒ? ክጠራጠር፣ ክፈርሕ ሰጊአ። ኣመና ፈሪሐ። ክዛረቦ ዘይደሊ ግና መልሲ ክረኽበሉ ዝተሸገርኩሉ ሕቶታት ይመላለሰኒ ኣሎ። ካባኻ ወጻኢ ሞት ይመርጽ ትብለኒ ዝነበረት በዓልቲ ቤተይ፣ ክልቴና ብህይወት እንተለና እንትትጠልመኒ፣ ከም ዝተበደለ ሰብ ኣብ ቅድመይ እንትትብቀለኒ ምርኣይ ልዕሊ ዓብዪ ሕማም፣ ሕማም፣ ዓብዪ ሕማም እዩ። ሓደ መዓልቲ ዓብዪ ጥፍኣት ከይፍጽም እንትፈርሕ፣ ምርኣይ ተሰኣኖ ክገብረኒ ፈጣሪ ተመነኹ። ምኽንያቱ ዝሪኦ ዘለኹ ነገር ኩሉ ኣመና ዘፍርሕ እዩ። ምርኣይ ተሰኣነኒ ግበረኒ ኣምላኽ መዓረይ ክብል ተመንየ። ምኽንያቱ እዚ ኩሉ እንትርኢ ሓደ መዓልቲ ሕማቕ ኣብ ልዕሊኣ ከይፍጽም ክሰግእ ጀሚረ። በዓልቲ ቤተይ እቲ እትገብሮ ነገር ኩሉ ዝፈልጥ ኣይመስላን። ይኹን ደኣ እምበር ብዙሕ መረጃታት እየ ሒዘ። ናብ ሕግን ፍትሕን ኣቕሪበ ከእስሮም ዶ? ግና ድማ ናይ ደቀይ ስነ ልቦና እዚ እንተገይረ እንታይ ይኾን ይኾን? እቲ ዝረኣኽዎ ዝፈልጦ ነገር ኩሉ ተዛሪበ ንፈላለ ዶ ክብላ? ግና ድማ ዝፈትዎምን ዘኽብሮምን ደቀይ ከም ድሌተይ ክረኽቦም ይኽእል ዶ ይኸውን? ዋላስ ንዓኣ ምቕታል ይሕሸኒ? ግና እዝስ እንተኾነ ንመን ይጠቕሞ? ኣብ ሓዳር ውሽጢ ዘለዉ ሰባት ድሕሪ ብዙሕ ናይ ፍቕርን ሓዳርን ግዘ ከምዚ ዓይነት ኩነታት ተዝጋጥሞም ናብ ካሊእ ሕነ ምፍዳይ እንተዝኸዱ ትኽክል እዩ ኢልኩም ትኣምኑ ዶ? ንውሳነ ዝሕግዘኒ ሓሳብ ከም ትህቡኒ ይኣምን እየ። በዓል ታሪክኩም እየ፣ ምኽርኹም ለግሱለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ናይዚ ዛንታ በዓል ዋና ሓሳብ ርእይቶኹም ምኽርኹም ኣብ ናይ ኮመንት መጽሓፍ ቦታ ግደፉለይ ይብለና ኣሎ። ኩላትና ሓሳብና ሓሳብ ርእይቶና ኣብ ናይ ኮመንት መጽሓፍ ቦታ ንግደፈሉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር፣ ሳብስክራይብ ከይትርስዑ። ብቐጻሊ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።